ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ የውመል ጁምዓ ኹጥባ ተወዲኡ፣ ሰላት ድማኒ ኣብቲ ኣኽር ናይ ተሻሁድ እንተ ደኣ ኣርኪብካዮም፣ ከመይ ኢኻ ትሰግዳ? ኣርባዕተ ረክዓ ድዩ ክልተ ረክዓ ንዝብል፣ ነዓም፣ እንተ ደኣ ናብ ሰላትል ጁምዓ መጺኻ፣ እሞ ድማኒ ኹጥባ ወዲኦም፣ ሰላት እውን ኣብቲ ኣኽር ተሻሁድ እንተ ደኣ ኣርኪብካዮም፣ ከምቲ ዓመቱል ዑለማእ ወይ ኣክተሩል ዑለማእ ዝብልዎ፣ ጁምዓት ሓሊፋትካ ኣደላ፣ ተሲእካ ክትሰግዳ እንከለኻ፣ ድሕሪ እቲ ኣብ ተሻሁድ ስለ ዘርከብካዮም፣ ደው ኢልካ ክትሰግድ እንከለኻ፣ ንያ ኣርባዕተ ረክዓ ክትሰግድ ዘለካ ማለት እዩ። ወሊዛሊክ፣ ኢላ ኣብ ርኩዕ፣ ኣብታ ናይ ኣኽር ርኩዕ፣ ኣብ ርኩዕ ከለዉ እንተ ደኣ ኣርኪብካዮም፣ ኣርኪብካ ኣለኻ ማለት እዩ። ኢዛ ኣድረክተ ልኢማም ፊ ተሻሁድ፣ ላኪን፣ እታ ሰላት ወይ እታ ጅምዓት ሓሊፋትካ ዘላ ማለት እዩ። ነዓም፣ እንተ ደኣ ብዕዙር ሸርዒ ኮይኑ፣ በቲ ንያኻ፣ እቲ ዝጎየኻዮ፣ እቲ ድመጻኻዮ ኩሉ ኣጅር ኣለካ ማለት እዩ። ላኪን እታ ሰላት ኣብ ተሻሁድ ስለ ዘርከብካዮም ናይ ግድን ኣርባዕተ ረክዓኻ ትሰግድ ማለት እዩ። ኢማም ነወዊ እውን ኣብ መጅሙዕ ኣብቲ ክታብ ናቶም እንታይ ይብሉ? እቲ መዝሃብ ናትና ይብሉ፣ ከምኡ ናይ ብዙሓት ሓደ ናይ እብኒ መስዑድ ወብኒ ዑመር ወኣነስ እብኒ ማሊክ ወሰዒድ እብኒ ልሙሰይብ ወልኣስወድ ወዓልቀማ ወሓሰን ልበስሪ ካብ ኩላቶም ዘመሓላለፍዎ ማለት እዮም። እንተ ደኣ ኣብ ተሻሁድ ኣርኪብካዮም፣ እታ ጅምዓት ዘይኮንካ ረክዓተይን ትሰግዳ፣ ኣርባዕተ ረክዓ ኢኻ ክትሰግድ ደለካ። ሓዲስ እውን ናይ ነቢ ዓለይሂ ሰላቱ ወሰላም፣ "መን ኣድረካ ረክዓ ፈቀድ ኣድረካ ኣሰላት" ዝብል ኣሎ። ረክዓ እንተ ደኣ ሓሊፋትካ ግን እታ ሰላት ዙህሪ ኢኻ ክትሰግዳ ማለት እዩ። ወላሁ ኣዕለም ወሰለላሁ ወሰለም ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ሀል ኣልሙስሊም የሪሱ ኣባሁል ካፍር? እንተ ደኣ ሓደ ኣስሊሙ ወለዱ ድማኒ ዘይእስላም፣ ኩፋር እንተ ደኣ ኮይኖም ይወርሶም ድዩ ዝብል ኣሎ። ጠብዓን ከምቲ ፍሉጥ ዕንደ ዓመት ልዑለማ፣ ላ የሪስ ኣልሙስሊም ካፍር ወለል ካፍር ሙስሊም። ምኽንያቱ ሓዲስ ኣለና ኣብ ሪዋየት ልቡኻሪ ወሙስሊም፣ ነቢ ዓለይሂ ሰላቱ ወሰላም ኢሎም፣ "ላ የሪስ ኣልሙስሊሙ ኣልካፊራ" ኢሎም። ኣስላማይ ንካፍር ኣይወርሶን እዩ፣ ወለል ካፊሩ ኣልሙስሊም። ምኽንያቱ ድያና ናቶም ስለ ዝተፈላለየ ማለት እዩ። ወሊዛሊክ እብኒ ዓብድልበር ረሕመቱላሂ ዓለይህ እንታይ ይብል? ላ የሪስ ኣልሙስሊም ኣልካፍር ድብል፣ ካብቶም ሑፋዝ፣ ካብቶም ሱቃት ኩላቶም፣ ያኒ እቶም ዑለማእ ዝብልዎ እዚ ጉዳይ እዚ ሳብት ዝኾነ እዩ፣ ዘጠራጥር ነገራት የብሉን። ላ ክወርስ ይኽእል እዩ ድብል በዚ ሓዲስ እዚ ጌርና ሑጃ ንገብረሉ ይብሉ ማለት እዮም። ኢዘን ነዓም እንተ ደኣ ደይ እስላማይ እንተ ደኣ ኮይኑ፣ ወይ ሃፍቲ እንተ ደኣ ኣለካ ኮይኑ ውላድ ወስያ ክገድፍ ይኽእል እዩ። ነቦይ ክንዲ ዝሃቡለይ ክብል ይኽእል እዩ። ወይ እውን ኣቦኡ እውን ደይ እስላማይ እውን ንውላዱ እውን፣ ንወደይ ክንዲ ዝሂበ ኣለኹ ኢሉ ወስያ እንተ ደኣ ገዲፉ ሃድያ ክትቅበል ትኽእል ኢኻ። ኣማ ከሚራስ፣ ላ የሪስ ኣልሙስሊም ኣልካፍር ወለል ካፍሩ ሙስሊም። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ሓዳሪ ሕማም ዘለዎ ሰብ ኣሎ እሞ ድማኒ ፊድያ እዩ ደውፅእ። ስለዚ እቲ ፊድያ ናይ ግድን ድዩ ኣብ ውሽጢ ረመዳን ክወፅእ ወላ ብድሕሪ ረመዳን እውን ደሓን እዩ ተወፀ ዝብል ሕቶ ኣሎ። ጠብዓን ኩላ ግዜ በብመዓልታ ከተውፅኣ እንተ ደኣ ክኢልካ በብመዓልቲ ተውፅእ፣ እንተ ደኣ እክብ ኣቢልካ እውን ይብሉ ዑለማ፣ ተስፋ ዘይብሉ ክሓዊ ሰብ እንተ ደኣ ኮይኑ ኣብ መጀመርያ ረመዳን ስያም ምስ ተጀመረ ናይ ወርሒ ብሓንሳብ ከውፅእ ይኽእል እዩ። ወይ እውን ምስ ተጾመ ኩሉ ኣብ መጨረሻ እውን፣ ኣብ መጨረሻ ናይ ረመዳን እውን ከውፅእ ይኽእል እዩ ማለት እዩ። ወዓለ ለዚነ ዩጢቁነሁ ፊድየቱ ጠዓሙ ምስኪን ኢሉ ረቡና ዓዘ ወጀል፣ ታሕዲድ የብሉን። ላኪን ኩለማ እቲ ዋጅብካ ዝኾነ ወይ ድማ እቲ ክገብሮ እየ ዝበልካ ኩላ ግዜ ከተቀላጥፎ ከለኻ እቲ ዝበለጸ እዩ ማለት እዩ። ላኪን ኣይጠዓመካን እውን ወላ እውን ድሕሪ ረመዳን እውን እንተ ደኣ ኮይኑ እቲ ተውፅኦ ዘለኻ እቲ ፊድያ ብቑዕ እዩ። ወኢን ካነ ተዕጂል ኩላ ግዜ ኣብቲ ግዜኡ ከተውፅኦ ከለኻ እቲ ዝበለፀ ወላ እንተኾነ። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ኣብ ሰላት ስርያ ድምፅኻ ከየስማዕካ ትሰግደሉ ከም ናይ ዙሁርን ዓስርን፣ ከምኡ ድማ ጃህር ኣለና ድምፅኻ እናተሰምዐ ትሰግዶ ከም መቕሪብ፣ ኣልዕሻ፣ ፈጅሪ። ኣብቲ ስር ዝኾነሉ እንተ ደኣ ድምፅኻ ተሰሚዑ ሲ ስጁድ ሳህው ትገብር ዲኻ? እንተ ደኣ ጌርካ ኸ፣ ኣብ መዓስ ኢኻ ተምፅኣ እታ ስጁድ ሳህው ንዝብል፣ ጠብዓን እንታይ ይብሉ ዑለማ፣ እቲ ኢስራር ክትገብር እዚ ሚነ ሱና እዩ። ገለ ገለ እዋናት ነይሩ ነቢ ዓለይሂ ሰላቱ ወሰላም ድምፆም እናተሰምዐ ድሰገዱሉ። ኢዘን ኩላ ግዜ ዓው ኢልካ ወይ እናተሰምዐ ድምፅኻ ኣብቲ ናይ ስርያ ክትሰግድ እዚ መክሩህ እዩ፣ ፅሉእ እዩ። ገለ ገለ እዋናት ግን ብምርሳዕ እውን እንተኾነ እንተ ደኣ ድምፅኻ ተሰሚዑ ምስቲ ነቢ ዓለይሂ ሰላቱ ወሰላም ሓደ ሓደ ግዜ ድምፆም ዝስማዕ ዝነበረ ስለ ዝኾነ ፀገም የብሉን ይብሉ። ላኪን ኣነ ሱና ስለ ዘጉደልኩ ስጁድ ሳሁ ክገብር እየ እንተ ደኣ ኢልካ ግን ወሲኽካ ስለ ዘለኻ ኣብቲ ስርያ ጃህር ጌርካ ኣለኻ፣ ኣብ ሰላትካ ሓደ ነገር ወሲኽካሉ ስለ ዘለኻ ባዕደ ሰላም እውን ስጁድ ሳሁ ክትገብር ትኽእል ኢኻ። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ዴን ንሰብ እንተ ደኣ ሂብካዮም ኣለኻ፣ ልቓሕ እንተ ደኣ ለቂሕካዮም ኣለኻ፣ ነቲ ልቓሕ ሂብካዮም ዘለኻ ዘካት ተውፅኣሉ ዲኻ ዝብል ሕቶ ኣሎ። ነዓም፣ እንተ ደኣ ሙልክ ናትካ እዩ፣ እቶም ሂብካዮም ዘለኻ ድማኒ ብሓቂ ኣብታ ዝደለኻዮ መዓልቲ ሃበኒ ብትብለሉ ግዜ ዝህበካ ዝመልሰልካ እንተ ደኣ ኮይኑ፣ ልክዕ ከም ምሳኻ ዘሎ ስለ ዝኾነ ዘካት ኩሉ ዓመት ከተውፅኣሉ ኣለካ። ላኪን እቲ ሂብካዮ ዘለኻ ዘይመልስ እንተ ደኣ ኮይኑ፣ ወይ እውን ሎሚ ፅባሕ እንዳበለ እንተ ደኣ ደንጊካ ክመልሰለይ ድዩ ይመልሰለይን ኢልካ ኣብ ተስፋ ዝቆረፅካሉ እንተ ደኣ ኮይኑ ግን ደሓር ምስ ሃበካ ኢኻ፣ ምስ ወነንካዮ ናይ ሓደ ዓመት ዘካት ተውፅኣሉ። ኢዘን ዴን ምስ ሰብ እንተ ደኣ ሂብካዮም ኣለኻ እሞ ድማኒ ኣብ ደለኻዮ ድመልሱልካ ተኮይኖም ዘካት ከተውፅኣሉ ኣለካ። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ኣርባዕተ ረክዓ ክሰግድ ኢልካ ጀሚርካ ኣብ ክልተ ረክዓ ድወዳእካ መሲሉካ እንተ ደኣ ወዲእካ፣ ድሕሪኡ እንተ ደኣ ዘኪርካዮ ድሕሪ ሰላመት ምስ መለስካ እተን ክልተ ረክዓ ተመሊስካ ከተምፅአን እንተ ደኣ ኮይንካ፣ እተን ብሱረት ልፋቲሓ ጥራሕ ዲኻ ትሰግድ ንዝብል፣ ነዓም፣ ኢትማም ስለ ትገብር ዘለኻ ነቲ ድጎደለካ ትምልኦ ኣለኻ። እተን ጎዲለን ዘለዋ ድማ እተን መጨረሻ ክልተ ረክዓ ስለ ዝኾና ሱረት ልፋቲሓ ጥራሕ ትቐርእ ማለት እዩ። ክልተ ረክዓ ብሱረት ልፋቲሓ፣ ሱረት ልፋቲሓ እንዳቐራእካ ምስ ሰገድካ ብድሕሪኡ ሓደ ግዜ ሰላመት መሊስካ ስጁድ ሳሁ ትገብር። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ጻዕዳ ሽጉርቲ ወይ ሽጉርቲ ዝበልዐ ሰብ መስጊድ ኣየቕረበና ኢሎም እዮም ነቢ ዓለይሂ ሰላቱ ወሰላም። ጓል ኣንስተይቲ ኸ ምስ ሽጉርቲ እንተ ደኣ ኣብ ስራሕ ጸኒሓ ኸ እቲ ጨና ኸመይ እዩ ንዝብል፣ ነዓም፣ እንተ ደኣ ምስ ሰብ ወይ ኣብ ጀማዓ እንተ ደኣ ክትከይድ ኮይና ንመስጊድ ክትከይድ የብላን። እንተ ደኣ ጻዕዳ ሽጉርቲ ብሙሉእ ድጨኑ እንተ ደኣ ኣለዋ ኮይኑ ማለት እዩ። ወሓዲስ ኣለና፣ ሓዲስ ነቢ ሰለላሁ ዐለይሂ ወሰለም፣ "መን ኣከለ ሚን ሃዚሂ ሸጀራ" ኢሎም፣ ያዕኒ ኣሰውም፣ "ፈላ የቅረበና መስጅደና" ኢሎም። ኢዘን ድበልዐ ኢሎም ነቢ ዓለይሂ ሰላቱ ወሰላም፣ እንተ ደኣ በሊዑ ሓደ ሰብ ካብዛ ሶም ወይ ጻዕዳ ሽጉርቲ ወይ እውን ከምኡ ደኣ መሰለ ሽጉርቲ ጨና ስለ ዘለዎ መስጊድና ኣየቕረበና ኢሎም። "መን ኣከለ ሰውመን ኣው በሰለን ፈልያዕተዚለና" ኢሎም። ወሊዛሊክ ሰይድና ዑመር ኣብ ግዜ ረሱል ኢሎሞም ነቶም ድመፁ፣ እንተ ደኣ ሓደ ሰብ ካብዛ ጻዕዳ ሽጉርቲ ወይ ከምኡ ደኣ መሰለ እንተ ደኣ በሊዑ፣ ኣልኣኽበሴን ሓታ ይብልዎ ነይሮም፣ ብምሕርቲ ጨና ዝነበሮ ድጸልዎ ዝነበሩ፣ ካብ መስጊድ ነርሕቆ ኢና ነርና ይብሉ። ኢዘን እንተ ደኣ ሓደ ሰብ በሊዑ ኮይኑ ጻዕዳ ሽጉርቲ ጌና እቲ ጨና ካብቲ ዝበልዖ እንተ ደኣ ደይጸረየሉ እንተ ደኣ ኮይኑ ንመስጊድ እውን ክኸይድ የብሉን። ጠብዓን እዚ ካብቲ መክሩህ ዝኾነ ማለት እዩ። أن يأتي المسجد ካብቲ شديد الكراهة ዘለዎ እዩ። ስለዚ እንተ ደኣ ክትበልዕ እንተ ደኣ ኮይንካ ቅድሚ ሰላት፣ ከምኡ ድማ ንዕኡ ነቲ ጨና ደጥፍእ ድማ ዝኾነ ነገር ተጠቂምካ ምስ ከደ እቲ ጨና ኢኻ ምስ ሰብ ትሕወስ ወይ ድማ ኣብ ጀማዓ ከይድካ ትሰግድ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ ቆልዓ መዓስ እዩ ክጸውም ዝግብኦ ወይ ክጸውም ክእዘዝ ዘለዎ ይብል። ጠብዓን ንእሽተይ ዓቕሚ ኣዳም ዘይኣኸለ ተኾይኑ ዋጅብ ኣይኮነን ንኽጸውም። ላኪን يؤمر ተተባብዖ ጹም ትብሎ። ምኽንያቱ እዚ ኣማና እዮም ውላድካ ኣብ ትሕቴኻ ዘለዉ። يا أيها الذين آمنوا قوا أنفسكم وأهليكم نارا ኢሉ ረቡና عز وجل። ከምኡ እውን ነቢ عليه الصلاة والسلام كلكم راع وكلكم مسؤول عن رعيته ኢሎም። ኩሉ ኣብ ትሕቴኻ ዘሎ ሓላፍነት ናትካ ዝኾነ ጽባሕ ንግሆ ክትሕተተሉ ኢኻ። ቆልዑት ድማ ገና ብንኣሽቶኦም እንከለዉ ኣይክእሉን እዮም እንዳበልካ ክትክልክሎም ዘይኮነ ንኽጾሙ ከተተባብዖም እዩ ዘለካ ማለት እዩ። ብፍላይ ድማ ሙመይዝ እንተ ደኣ ኮይኑ 7 ዓመት እንተ ደኣ በጺሑ እውን ንኽጸውም ዝያዳ ከተባራትዖ እዩ ዘለካ። ምኽንያቱ ንድሓር ልምዲ ከሕድር ምእንትን። ولذلك ሓዲስ ሩበይዕ ቢንት ሙዓውዝ رضي الله عنها ነቢ عليه الصلاة والسلام ሓደ እዋን ኣብ ዓሹራ ናብ እቲ ከባቢኦም ዝነበረ ናይ መዲና ሰብ ልኢኾም ጸይሙ ዘርፈደ ስያሙ ይመልእ፣ ዘይበልዐ ሰብ ድማ ይጹም ኢሎም ነቢ عليه الصلاة والسلام። ብድሕሪኡ ይብላ ኩላትና ጼምና፣ ቆልዑት ከይተረፉ እውን ኣጺምናዮም። ክበልዑ ወይ ድማ ኣብ ብኽያት እንተ ደኣ ኣትዮም ድማ መጻወትታት ኣዳሊና ድማ ክሳብ መቕሪብ ዝኸውን ድማ ኣጽኒሕናዮም ይብላ። ولذلك ቆልዓ ብንኣሽቶኦም እንከለዉ ክጾሙ፣ እዚ እቲ ኣብ ዓህዲ ሰለፍ ኣብቶም ቀዳሞት ዝነበሩ ከምኡ እዩ እቲ ልምዲ ነይሩ ማለት እዩ። ولذلك ሰይድና ዑመር ንሓደ ኣብ ረመዳን ዝኣክል ሰኺሩ ምስ ረኣይዎ ያዕኒ ተቖጢዖም ويلك ኢሎሞ፣ وصبياننا صيام፣ ቆልዑትና ደቅና እኮ ጸይሞምሲ ንስኻ ድማ ንብዚ ክትወድቕ ኢሎም ዑመር ብን ኸጣብ ቀጺዖሞ ማለት እዮም። إذن እንተ ደኣ ብፍላይ ክእለት ዘለዎም፣ ዓቕሚ ዘለዎም ነዚኣቶም ክትእዝዞም ከተለማምዶም እዩ ዘለካ። ኣብ سن البلوغ ተበጺሖም طبعا يجب عليهم الصيام። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ ኣብ ቤት መግቢ ኣቲና ምስ በላዕና ክንከፍል ከለና ኣነ እየ ድኸፍል ኢለ ምሒለ፣ እቲ ካልኣየ ድማ ኣነ እየ ድኸፍል ኢሉ ምሒሉ። እቲ ሓደ ምስ ከፈለ ንዓይ ከኒ ከፋራ ክገብር ግዴታይ ድዩ ዝብል ሕቶ ኣሎ። نعم፣ ማዳም ምሒልካ ኣነ እየ ዝገብሮ ኢልካ እንተ ደኣ ዘይጌርካዮ እዚ ከፋራ ኣለካ ማለት እዩ። ካብቲ ክኸውን ደለዎ ሓደ እንተ ደኣ ምሒሉ እቲ ሓዉ ድማኒ إبرار القسم ክገብር ኣለዎ። ያዕኒ ኣብ ማሕላ ኣብ ከፋራ ንኸይወድቕ በታ ዝመሓላ ሕራይ ኢሉ ክቕበሎ እዩ ዘለዎ ማለት እዩ። ولذلك ሓዲስ البراء بن عازب رضي الله عنهما እንታይ ዝብል ኣሎ? أمرنا النبي صلى الله عليه وسلم بإبرار المقسم። ሓደ ሰብ እንተ ደኣ ምሒሉ ነቲ ዝመሓለ ኣብ ከፋራ ንኸይነውድቆ ሕራይ ኢልና ክንቅበሎ ነቢ عليه الصلاة والسلام ኣዚዞምና ይብሉ። ኢማም ነወዊ إبرار القسم سنة مستحبة متأكدة ይብል። ሓደ ሰብ እንተ ደኣ ምሒሉ ነታ ዝመሓላ ኣብ ከፋራ ምእንቲ ከይተውድቆ ሕራይ ኢልካ ክትሰምዖ፣ እዚ ካብቲ ሱና ሙስተሓብ ሙተኣክድ ዝኾነ እዩ ማለት እዩ። ولذلك እንተ ደኣ ክኸፍል ኢልካ ምሒልካ እቲ ሓውኻ እንተ ደኣ ከፊልዎ ኣብ ከፋራ ትወድቕ ኢኻ ማለት እዩ። ከፋራ ጠብዓን ሰለስተ ነገራት ምርጫ ኣለካ። ካብዘን ሰለስተ ሓንቲ ክትገብር እንተ ደኣ ዓቕሚ ዘይብልካ ኮይኑ ክትጸውም ኢኻ ማለት እዩ። فكفارته إطعام 10 مساكين ወይ 10 መሳኪን ከተብልዕ ኢኻ። من أوسط ما تطعمون أو كسوتهم፣ ወይ ድማ ን10 መሳኪን ክዳን ትኸድኖም፣ أو تحرير رقبة፣ ወይ ድማ ኣብ ባርነት ደሎ ካብ ባርነት ነጻ ተውጽኦ ማለት እዩ። እዚ ሰለስተ እዚ ምርጫ እዩ። ካብዘን ሰለስተ ሓንቲ ትገብር ማለት እዩ። እዚ እንተ ደኣ ደይተኻኢሉ ብድሕሪኡ فمن لم يجد فصيام ثلاثة أيام፣ ሰለስተ መዓልቲ ክትጸውም ኢኻ ማለት እዩ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ክትበልዕ እንድሕር ጸኒሕካ ናብ ሰላት ክትኣቱ እንተ ደኣ ኮይንካ ኣፍካ ምጉዝጓዝ ከመይ እዩ፣ እንታይ እዩ ደሊል ዘለዎ ዝብል ኣሎ። طبعا መድመዳ፣ ኣፍካ ምጉዝጓዝ ቅድሚ ኣብ ሰላት ምእታውካ እንተ ደኣ ትበልዕ ጸኒሕካ ዋጅብ ኣይኮነን፣ ላኪን ካብቲ ፍቱው ዝኾነ እዩ፣ ሙስተሓብ እዩ። وإنما تستحب من أكل ما له دسم፣ ብፍላይ ድማ ተረፍ መረፍ ዘለዎ ነገራት ኣብ ኣፍካ እንተ ደኣ ኣሎ ኮይኑ፣ ወይ ድማ ደሰም ከም ጠስሚ ዓይነት መሳሊ ወይ ድማ ርግእ ዝበለ ነገር እንተ ደኣ ኮይኑ፣ ነዚ መድመዳ ክትገብር ክትጉጽጉጾ ካብቲ ፍቱው ዝኾነ እዩ ማለት እዩ። يستحب لمن قام إلى الصلاة أن يزيل ما قد يكون علق بها من بقايا الطعام أو رائحته። ዝኾነ ይኹን ጨና ይኹን ከውጽእ ዝኽእል ወይ ድማ ዝኾነ ተረፍ ኣብ ኣፍካ ዘሎ መሻቕል ከየምጽኣልካ ኣብ ሰላት፣ ነዚ ጎጽጒጽካ ናብ ሰላት ንኽትኣቱ እዚ እቲ ፍቱው ዝኾነ እዩ። ولذلك شرع السواك፣ ክትምውጽ እውን ሓደ ካብቲ ሕክማ ናቱ ይብሉ ንኸምዚ ዓይነት እዩ። ዝኾነ ይኹን ገለ ነገር እንተ ደኣ ኣለካ ኮይኑ ጸሪኻ ናብ ሰላት ንኽትኣቱ እዩ ማለት እዩ። ላኪን ከውጁብ ከም ግዴታ ኣይኮነን። በሊዕካ ኢኻ እሞ ስለ ዝበላዕካ ኣፍካ ክትጉጽጉጽ ኣለካ ግዴታ ኣይኮነን፣ በል ሙስተሓብ እዩ። حديث ابن عباس ኣለና رضي الله عنهما أن رسول الله صلى الله عليه وسلم شرب لبنا፣ ሓደ እዋን ለበን ጸባ ምስ ሰተዩ፣ فمضمض وقال إن له دسما ኢሎም ጎጽጊጾሞ ነቢ عليه الصلاة والسلام፣ ርግእ ዝበለ ነገር ስለ ዘለዎ ማለት እዩ። ولذلك الحافظ ابن حجر ኣብ ፈትሕ ልባሪ እንታይ ኢሎም? على أن الأمر فيه للاستحباب፣ እዚ ሙስተሓብ ምዃኑ እዩ ዘረድኣና ማለት እዩ። ወላኮ በሊዑ እንተ ደኣ መድመዳ ከይገበረ ወይ ከይጎጽጎጸ ኣፉ እንተ ደኣ ኣብ ሰላት ኣትዩ፣ እታ ሰላት ሰሒሓ፣ እቲ መድመዳ ዋጅብ ኣይኮነን። ኢላ ገለ ነገር ተረፍ እንተ ደኣ ጸኒሑ ኣብ ኣፍካ ድማ እንተፈሊጡካ ክትበልዖ የብልካን፣ ከተውጽኦ እዩ ዘለካ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ኣብዚ ሕጂ ግዜ ዘለናዮ መብዛሕትኡ ሓማም ወይ ሽንቲ ቤት ኣብቲ ማእከል ንነብረሉ ገዛውቲ ኣብ ውሽጢ እዩ ዘሎ እሞ፣ ከመይ እዩ ክዕጾ ድዩ ዘለዎ ኩላ ግዜ ንዝብል ሕቶ፣ ነዓም ዑለማ ብዛዕባ እዚ ተሓቲቶም ክምልሱ ከለዉ፣ ኩላ ግዜ ኣጅናን ወሸያጢን ኣብቲ ቦታታት ማዕስያ፣ ነጃሳ ደለዎ፣ ከም ሓማማት፣ ሕሹሽ፣ ኣብ ጓሓፍ ደለዎ፣ ኣብኡ እዮም ብዙሕ ግዜ ዝርከቡ። ولذلك ሓዲስ ዘይድ እብኒ ኣርቀም عن رسول الله صلى الله عليه وسلم እንታይ ኢሎም النبي عليه الصلاة والسلام፣ إن هذه الحشوش محتضرة ኢሎም። እዚ ጓሓፍ፣ ያዕኒ ሕማቕ ነገራት ዘለዎ ብዙሕ ግዜ ሸያጢን ኣብኡ ዝርከቡሉ እዮም። فإذا أتى أحدكم الخلاء፣ ሓደ ሰብ ኣብ ሽንቲ ቤት ክኣቱ እንከሎ፣ فليقل اللهم إني أعوذ بك من الخبث والخبائث ይበል ኢሎም النبي عليه الصلاة والسلام። ولذلك يعني أن إغلاق باب الحمام مع ذكر اسم الله يمنع ما قد يكون فيه من الجن። ኩላ ግዜ ማዕጾ ክትዓጹ እንከለኻ ኣብ ዝኾነ ወላ እውን ናይ ሽንቲ ቤት ይኹን ብስሚላህ ኢልካ እንተ ደኣ ዓጺኻዮ፣ ሸይጣን ክኸፍት ኣይክእልን እዩ ማለት እዩ። ولذلك النبي عليه الصلاة والسلام إذا كان جنح الليل፣ ኣብ ለይቲ ክኸውን ከሎ፣ ብፍላይ ኣብ بعد المغرب ክኸውን ከሎ፣ እንታይ ይእዝዙ ነይሮም? بإغلاق الأبواب وذكر اسم الله። መዓጹ ክትዓጹ፣ ከምኡ ድማ ሽም ረቢ ክትዝክር ማለት እዩ። ብድሕሪኡ ነቢ ዓለይሂ ሰላቱ ወሰላም እንታይ ኢሎም? ፈኢነ ሸይጣን ኢሎም ላ የፍታሑ ባበን ሙቕለቃ፣ ዕጹው ዝኾነ ሸይጣን ኣይከፍቶን እዩ ኢሎም ማለት እዮም። ወሊዛሊክ እብኒ ደቂቅ ኣልዒድ ካብቶም ዑለማ እንታይ ይብሉ ማለት እዮም? ኣልኣምሩ ብኢቕላቅ ኣልኣብዋብ ምን ኣልመሳሊሕ ኣዲንያ ወዱንየውያ። እዚ ኩላ ግዜ ምዕጻው ማዕጾኻ ብፍላይ ኣብ ለይቲ ክኸውን እንከሎ ማለት እዩ፣ ጥቕሚ ናይ ኣዱንያ ጥራሕ ዘይኮነ ወላ ናይ ኣኼራ እውን ክልቲኡ ዘጠቓለለ እዩ ማለት እዩ። ኢዘን ኢብዓዱ ሸይጣን፣ ሸይጣን ያኒ ኣብ ነጃሳት ቦታታት ስለ ዘሎ ንዕኡ ክውል ከተብሎ ክትዓጽዎ እቲ ዝበለጸ እዩ። ወላሁ ኣዕለም ወሰለላሁ ወሰለም። ኣልሓምዱሊላህ ወሰለላሁ ወሰለም ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ገንዘብ ኣለኒ፣ እዚ ገንዘብ እዚ ዝሰራሕክዎ ዘይኮነ ብሃድያ ዝመጸኒ እዩ። ኩላ ግዜ ሃድያ እንተ ደኣ መጺኡኒ ንበይኑ እየ ዘቐምጦ ዝፈልዮ። ሕጂ ምስቲ ሰሪሐ ዘምጽኦ ምስኡ ኸዚ ናይ ሃድያ ዘካት ይወጾ ድዩ ዝብል ሕቶ ኣሎ። ነዓም፣ ሓደ ኣስላማይ እንተ ደኣ ገንዘብ ወኒኑ ናቱ እንተ ደኣ ኮይኑ፣ ቁጽጽሩ ዘሎ ገንዘብ እንተ ደኣ ኮይኑ፣ ሰዋእ ብሃድያ ድመጾ ድዩ ወይ ድማ ብውርሻ ዝተማረሶ ድዩ፣ ሙልክ ናትካ እንተ ደኣ ኮይኑ ናይ ግድን ዘካት ከተውጽኣሉ ኣለካ። እተን ክልተ ሸርጢ እንተ ደኣ ኣማሊአን፣ ዓመት እንተ ደኣ ተቐሚጡ ምሳኻ፣ ኒሳብ ተዓቐኑ ከኣ ናይ ዘካት እንተ ደኣ ኣኺሉ። ጠብዓን ዘካት ካብተን ቀንዲ ዓንድታት ናይ እስልምና ሓንቲ እያ። الركن الثالث من أركان الإسلام እያ። ወረቡና ዓዘ ወጀል እዛ ዘካት እዚኣ ኩላ ግዜ ኣብ ቁርኣን ልከሪም ምስታ ሰላት ዝዓበየት ዒባዳ ምስኣ ተሓሒዙ ዘካት እያ ትዝከር ማለት እዩ። ወኣቂሙ ኣሰላተ ወኣቱ ዘካተ ወርከዑ መዓ ራኪዒን ኢሉ። ወማ ኡሚሩ ኢላ ሊያዕቡዱ ላሃ ሙኽሊሲነ ለሁ ዲነ ሑነፋእ ወዩቂሙ ሰላተ ወዩእቱ ዘካተ ወዛሊከ ዲኑ ልቀይማ። ወነቢ ዓለይሂ ሰላቱ ወሰላም ኣብ ኣሓዲስ ሰሒሓ ኩሉ እተን ኣርካን ልእስላም ክጠቕስወን ከለዉ፣ ቡንየ ልእስላሙ ዓላ ኸምሲን፣ ሸሃደቱ ኣን ላ ኢላሃ ኢላላህ ወኣና ሙሓመደን ረሱሉላህ ወኢቃሙ ሰላት። እታ ሰላት ምስ ተዘከረት ምስኣ ድማ ዘካት ትዝከር ኣላ። ስለዚ ዘካት ኣምሩሃ ዓዚም እዩ። ሰዋእ ሃድያ መጺኡካ ወይ ብትጃራ መጺኡካ ወይ ብውርሻ ድወረስካ እንተ ደኣ ኮይኑ ዘካት ከተውጽኣሉ ኣለካ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ።